መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ባሕቲ ሚያዝያ 2019 ኣብ ከተማ ኑርንበርግ ጀርመን ካብ ዝርከብ እስቱድዮ መስትያት ቤትና ዕዙዝ ሰላምታና ይብፃሕኩም ክቡራት ተኸታተልትና። ንሎሚ ናባኹም ቀሪብናዮ ዘለና ፍሉይ መደብ ምስ ገጣሚ ናይታ ኣብዚ ቀረባ እዋን ብምሕረት ኣብ ሚካኤል ዝተደርፈት ደርፊ ግደፉንዶ ወይ ተው ተውን ክኸውን እዩ። ናይዛ ደርፊ ገጣሚ ዓይነታ ምሕረት ኣብ ምሳይ ኣብ መስመር ቴሌፎን ክሳብ ዘእትዎ ሓፃር መሰጋገሪት ክጥቀሚ ምሳና ፅንሑ። ክቡራት ተኸታተልቲ መስትያት ቤትና ከምቲ ኣብ መእተው ንዝሓበርናኩም ንሎሚ ምስ ገጣሚ ደርፊ ግደፉንዶ ወይ ድማ ተው ተወኝ ዓይነታ ምሕረት ኣብ እዩ ምሳይ ብመስመር ቴሌፎን ዘሎ። ዓይነታ ምሕረት ኣብ መስትያት ቤትና ዕድመያ ክቢርካ ስለ ዝመፀኻ ብመጀመርያ የመስግነካ። እንቋዕ ድሓን መፀኻ። ንሕና እውን ደጊብና ይቐኒልና። ንሎሚ ናብዚ ዝዓደምኩካ ወይ ዝደወልኩልካ ብዛዕባታ ቅድሚ ወርሕን ፈረቓና ኣቢሉ ይኸውን ብመገዲ መስትያት ቤትና ናይ ድምፃዊ ምሕረት ኣብ ሚካኤል ግደፉንዶ ወይ ድማ ተው ተወኝ ዘርእስታ ደርፊ ተዘርጊሓ ነይራ። ኣብ ውሽጢ ሓፂር ግዜ ከዓ ልዕሊ 1,000,000 ህዝቢ ወይ ልዕሊ 1,000,000 ግዜ ኣብ ዩቱብ ተረኣያ ኣላ ማለት እዩ። ስለዚ እታ ደርፊ ህዝቢ ተቐቢልዋ ኣሎ ኢልና ክንዛረብ ንኽእል ኢና። ደርፊ ግደፉንዶ ወይ ተው ተወኝ ንመን እዩ መልእኽታ? ንመን እዩ ግደፉ ግደፉና ዝበሃል ዘሎ? ኣረዛኪ መጀመርያ እታ ደርፊ ብትግርኛን ብኣምሓርኛን እንዲና ጌርናያ ዘለና ግደፉንዶ ትግርኛ እዩ። ተውተውን ከዓ ብምሓርኛ ማለት ብምሓርኛ ፓርት ከዓ ተውተውን ተውተወኝ ዘይኮነስ ተውተውን ማለት ግደፉና ማለት እዩ ብምሓርኛ። ሕጂ እንታይ እዩ ኣነ ከም ትፈልጦ ኣዲስ ኣበባ ነዊሕ ዓመት እንደ ተቐሚጠ እቲ ሕብረተሰብ ናይ ኢትዮጵያ ብሓፈሻ ሕብረተሰብ ኣብ ጉዳይ ኣመፃፃ ልዑላውነት ናይ ኤርትራ ዘሎ ሓበሬታ ውሑድ እዩ። ብዘይ ካቶም ወታደራት ናይ ደርጊ ዝነበሩ ተሳዒሮም ዝወፁ ተሳዒሮም ዝኸዱ ተዘይኮይኑ እቲ ካልእ ሕብረተሰብ ንሕና ኤርትራውያን መዕር ክንደይ መስዋእቲ ከም ዝኸፈልና ውሕድ ግንዛብ እዩ ደሎ። ኣይፈልጦን እዩ ክበሃል ይከኣል ማለት ምስቲ ብዙሕ ህዝቦም ምስቲ ኩነታት ናይ ተዓድር ኢኻ እቲ ናይ ኤርትራ ህዝቢ ኤርትራ መስዋእቲ ናይ ህዝቢ ኤርትራ ዝኸፈሉ ዋጋ ዝኸፈሉ መሪር ዋጋ ንልላውነቱ ዘለዎም ኣፍልጦ ድሩት እዩ ማለት እዩ። ሕጂ ስቂኢልካ ዋላ ኣብዚ ናይ መግዛእቲ ጥራሕ ዘይኮነሲ ኣብ ግዜ ናይ 98 ኩናት ናይ ዶብ ዝነበረ እውን ብዙሕ ዘይፈልጥ ሰብ ኣሎ። ንሕና ዝተዋጊና ከም ዝነበርና ወይ ውግእ ከም ዝነበረ ስ ዘይፈልጥ ሕብረተሰብ ብዙሕ ይደሎ ማለት እዩ። ሕጂ ነቲ ሕብረተሰብ ንሱ እዚ ሕጂ ዚ እዋን እዚ ልኡላውነት ናይ ኤርትራ ዋጋ ዓደጋ እትዩሉ ዘሎ ሰዓት እቲ ሕብረተሰብ ፅቡቅ ዘሎ ይመስሉ ከውንቲ መንግስቱ እቲናቶም መንግስቲ ዝገብሮ ዘሎ ምስ እስያስ ዝገብሮ ዘሎ ንህዝቢ ኤርትራ ዘይውክል ሓደ ተራ መራሒ ዝገብሮ ዘሎ ፅቡቅ ዘሎ ይመስሎም ይኸውን ወይቲ ፅኢልካ ዓሰብ ክንካፈል ኢና ገለ መለ ክብል ከሎት መራሒ እዮም ንህዝቢ ኤርትራ ሲ ማዕረክ ንደይ ከም ዝስምዖ ደይፈልጡ ብዙሓት ሕብረተሰብ ናይ ኢትዮጵያ ስለ ዘለዉ ነቲ መንግስቶም ግደፍ እንዶ ንሕና መስዋእቲ ከፊልና ኢና መፂና ኮ ኢልካ መረዳእታ ትህብ ዘለካ ምሲኢልካ ግን ነቲ ሕብረተሰብ ናይ ኢትዮጵያ ኤርትራ ማዕረክ ንደይ መስዋእቲ ከፊሉ ከም ድመፀ ሕጂ እውን እንተኾነ ኣብ ሰዓት እዚ ኣብ ከመይ ኩነታት ከም ዘሎ ማለት እዩ። እኔን እያመመኝ ይድብል ነው እኔን እያመመኝ የመብቴን መሰረቅ ካምባገነኖች ጋር በሴራ መታረቅ ማለት እዚ
أنا ناي مسلي مسرقون دحممن خلو مسلي تسريعون دحممن أبو استعدي سي تمخلي خادم ما مس عم باقي إنه شوي مد ما مس ديكتاتورات وي مس ولك أمل أختي بس يا رب تارك ما دب بحوا وي خمس بشت أرا وي بتون كل معرق سي زس نعنا سي أي نصوروني نازل أي وشتنا شجرة لنا قدوفنا إيه بس من عادتي جزيا نعومي نيروت ما لخذ خليلة تحت خلنا خمل لساعة من البطر فزقت سمت حتى انت هون حتى انه فلتن بزو حتى تات تقول داي سينا عنان بيز ملكات هو هي ارتراين معنا لين فتح زبها لالو وبعابي هنا تهزبي زبلكات هون هزبي ارتراي زملكات زي قول داي زبها لخالو لو انتكا مسيخا لو انتكا ها او اقا عدا اخي ادخل لخا بعلها تغاليش كاها توحش لك ازد زعابي نقري مالتي قل زي ابتناي ايتيبيا بوليتيكا نهرية خايو ناي ناي تمنقست خونتاتن ناي تهزب خونتاتن نهرية خا እዚ በመሐርኛ ምገር ካነት ህዝብ ክበጽሖ ከም ዘለዎ ንሕና ስንዝመት ከም ዘለና እቲ መንግስቶም ዝኸዶ ዘሎ ካይዳሲ ዘይውክለና መራሒ ዝገብሮ ዘሎ ቁማር ምዃኑ መታን ግንዛቤ ክህልዎም ብዝብል ተበግሶ ብመሓርኛ ገይረ እየ ማለት እዩ። ብትግርኛ ከዓ ህዝቢ ኤርትራ ኮይኑ ማለት እንታይ ንብል ከም ዘለና ብመሓርኛ ሳይ ሳብታይትል ስለ ይገበርናሉ እንታይ ንብል ከም ዘለና እቲ ጉዳይ ብዓብዪ ናይ ህዝቢ ኤርትራ ጉዳይ ከዓ ስለዝኾነ ማለት እዩ። ሰላም ተባሂሉ ዘሎ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ፖለቲካ ክጅምር እንከሎ ዋላ እውን ክሳብ ዳርጋ ዝቕረብ እዋን ኣብ ኢትዮጵያ ኢኻ ነርካ ኣብ ኣዲስ ኣበባ ነርካ መላኺ ኢሳያስ ንባዕሉ ካብ ኤርትራ ከም ሓደ ንጉስ ኣብ ኢትዮጵያ ክኣቲ ከሎ ትቀባብላ እትኩሉ ነገር ኣብኡ ነርካ ኢኻ እቲ ህዝቢ ኤርትራን ኢትዮጵያን ኩናት ገዲፈን መገዲ ሰላም መሪፀን ዝብል ዜና ምስ ሰምዐ ኣነ ከም ዝርዳእኒ ወይ ተጋጊኸው ንኽእል ከምዚ ኤርትራሲ ቀደም ኣካል ኢትዮጵያ ነራ እሞ ሕጂ ግን ረብሪባ በና ምዃን በና ፈቲናቶስ ምጥዓሚ ኣብዋስ ናብ ኢትዮጵያ ተመሊሳ ዶክተር ኣብስ ንኤርትራ ናብ ኢትዮጵያ መሊስዋ እዩ እቲ ህዝቢ ዳርጋ ተረዲእዎ ኮይኑ ተሰሚዐኒ ኣነ ከመይ እዩ ነይሩ እቲ ኩነታት ተሃዋህ እቶም ጎረባብትኻ ወይ እቲ ህዝቢ እቲ ሕብረተሰብ ንኤርትራ ከም ሃገር ኣሚኑ ድዩ ሰላም ኣብ መንጎ ዘን ክልተ ሃገራት ኢሉ ተቐቢልዎ ወላስ ኤርትራ ናብ ኢትዮጵያ ትሕወሳላ ኢሉ እዩ ነይሩ እቲ ናቱ ሓጎስ ፅቡቃለካ እምበር እዚ ዝትብሎ ዘለካ እዩ ሕጂ እቲ ናይ ምድማር ቀመር ወይ ድማ ናይ ምድማር ፊሎዞፊ ናይ ዶክተር ኣብይ ዳይሬክትሊ ንኤርትራ እዩ ዝምልከት ብሕብረተሰብ ናይ ኢትዮጵያ ኣጠማምታ ማለት እዩ። ንዓና ሕጂ ሲ ኣሁንማ ተደምራችኋል ኮዮም ድብሉና ነይሮም ተደሚርኩም ኢኹም ተገንፂልኩም ነርኩም ሕጂ ተደሚርኩም እቲ ናይ የመደመር ጉዞ ድብሎ ሰብኣይ ሲ ንኤርትራውያን እኛ ኣንድ ሁነን ተደምረን ዝብሎ ዝነበረ ንኤርትራውያን ምኳኑ እዩ ዝፈልጦ ነሩ ከምኡ ዝርድኦ ናቲ ሕብረተሰብ መብዛሕትኡ ማጆሪቲ ናይቲ ሕብረተሰብ ከምኡ ዝርድኦ ነይሩ ማለት እዩ። ሕጂ ኤርትራን ኢትዮጵያን ሲ ተዋጊየን ከም ዝነበራ ናይ ዶብ ሽግር ከም ዝነበረና ደይፈልጥ ሕብረተሰብ እንድሕር ኣሎ ኮይኑስ ኣበይ ናይ ውግእ ዝነበረ ናይ መዓስ ግጭት ሞት ዓሪቕና ክብል ዝተመለሱ ንሕና ዝተመለስና እዩ ድመስሎም ነሩ መብዛሕትኦም ብዙሓት ኣለዎ ዝፈልጥዎ ውግእ ከምዝነበረ ናይ ዶብ ሽግር ከምዝፍቶ ገለ ግን ኤርትራ ሲ ትምለስ ከም ዘላ ናብ ንቡር ትምለስ ከም ዘላ ኣብ ደገ ባሕር ናይ ምርካብ ብዕድሎም ተኸፊቱ ከም ዘሎ እዮም ብዛረቡ ነይሮም ሕፅር ዝበለ ኣብነት ብሰንኪ ወያነ ዓጊቶሞ ዝነበሩ ናይ ሰላም ጉዳይ ምስ ኤርትራ ወያነ ኮነ ኢሎም ካብ ኢትዮጵያ ገንፂሎማ ዝነበሩ ሃገር ግዜ ኣኸኢሉ ተመሊሳ እዮም ድብሉ ነይሮም ማለት ኢሳያስ ካ ትኸሉ ሕጂ ሪኢኻ ኢኻ ትማዕበል ካብ ኤርፖርት ጀሚሩ ዝነበረ ማለት እዩ። ኣነ ካብቲ ኤርፖርት ነይረ ኣጋጣሚ ከዓ ትፈቲነ ናተ ኣይዲ ግን ናይ ኣሰና ስለዝነበረ ክእትወን ይከኣለን ማለት ክእትወን ይከኣለን ናይ ተቃዋሚ ስለዝኾነ ማለት እዩ። ግን ብሓፈሽ እቲ ዳንኬራ ዝነበረ ብጣዕሚ ነገር መንገዲ ክገልፆ ዝደሊ ከቢድ ናይ ሴኩሪቲ ጥንቃቐ እዩ ነይሩ ኢሳያስ ካ ትኸሎ ኣዝዩ ከቢድ ናይ ሴኩሪቲ ጥንቃቐ እዩ ነይሩ ገና
ኤርፖርት ከለው ቤተ መንግስት ኣለው ኢሎም ነቲ ወረ ይነዝሕዎ ገና ከይወፁ ከለው ክወፁ ከለው በቲ መንገዲ ከዓኒ ብጣዕሚ ኣዝዩ ከቢድ ጥንቃቐ እዩ ነይርዎ ማለት ኣብ ነፍሲ ወከፍ ናይ 3 ሜትሮስ ሓደ ወታደር ፖሊስ ነይሩ ማለት እዩ። ሓደ ወታደር ኣብዚ ድሕሪ 3 ሜትሮ ሓደ ድሕሪ ከምኡ እዮም ሒዞም ነገሮም ፅርግያ ማለት እዩ። ኣብ ብቪድዮ ተራእዩ ስለዝኮነ ከቢድ መጥንቃቕታ እዩ መጥንቃቕ ዝሓተተ እዩ ነይሩ። ብቪድዮ ካሜራ ብሞባይል ክስእሉ ዝፈተኑ ሰባት ክንደይ ሽዑ ምሸት ዝተኣሰሩ ክስእሉ እየ ድብለካ ክስእሉ ዝፈተኑ ናብቲ ፍነ ባዕሊ ያስገፆም ዝተኣሰሩ ብዙሓት ሰባት ኣለዉ ሽዑ ምሸት ማለት ሕጂ ክንዲኡ ድኣክል ጥንቃቕ ገይሮምሉ ዝነበሩ ካልእ ብውሽጡ ካልእ ቁንቁኛ ስለ ዝነበሩ እዩ ማለት እዩ። ንሕና እንደገና ምስ ወያነ ከዓ ምሉእ ምትእምማን ስለ ዘይነበረ ገለ ነገር ክግበር ክእል እዩ ብዝብል ከቢድ ጥንቃቐ እዩ ነይሩ። ብሓፈሹ ናብ ትሕትኻ ንምምላስ ግን ክልተ ኢቲ ስምዒታት ብዙሕ ሕብረተሰብ ናይ ኢትዮጵያ ኤርትራ ዝትምለስ ዘላ ገይሩ ዝወስዶ ነይሩ። እቲ ኣፍልጦ ዘሎ ብዶብ ተጋጭና ከም ዝነበርና ኣፍልጦ ዘሎ ዝተማሃረ ኣካል ገለ ከዓ ኣሎ ከዓ እሱ ከዓ ናይ ሰላም ስምምዕ ተከፊቱ ኣሎ ነቲ ናይ ሰላም ስምምዕ ልኡካት ናይ ኤርትራ ከም ዝመፁ ዝወስዶ ከዓ ነይሩ ማለት እዩ። ሕጂ እቲ ስምዒት ብሓፈሽ ቅትሪ ከለካ ብሚሌኒም ኣዳራሽ ኢሳያስ ኣፍልቡ ዳሃረመሉ ኣብዓል ኣዋሳ ገለ ዝነበረ ስምዒት ክትሪኦ ከለካ ሶ ኢልካ ነፀብራ ናይ ስምዒት ክትሪኦ ከለካ ግን ሰላም ስለዝኮነ መንጎ ኤርትራን ኢትዮጵያን ዝተኸስተ ሓጎስ ኣይመስልኒ ነይሩ። ኤርትራስ ናብ ኢትዮጵያ ናብ ክፋል ናይ ኢትዮጵያ ስለዝነበረ ብሰንኪ ወያነ ተገንፂላ ሕጂ ግን ሳላ ዶክተር ኣብይ ትምለስ ደላ ሃገር ገይሮም እዮም ዝወስድዎ ነይሮም በትና ከምሮ ዋዕንታይ ትበሉና እንዳው ሰንበን እንደመር ፀወታ ቀልዑት ደም ከፊልና እንዲና ሴርናዮ ኣርዑት ኣይትመሱሉልና ደንሳይ ተፋን ልኡላውነት ናዛሕሊፍና ይንህቦን እቲ ሕልሚ ቀትሪ ባዕርን ወርቅን ክብረት ህዝብና ባዘይ ሰፍር ዘይዕድቅ እቲ ዘብሰስናዮ ክቡር ደምና ስለ ሃገር እምበር ንፃወዶ ነርና ሞኮ ናብቲ ናይ ስነ ጥበብ እንደገና ክንምለስ ካብዚ ናይ ፖለቲካ ውፅእ ኢልና ማለት እዩ። እታ ደርፊ ብቋንቋ ኣምሓርኛን ትግርኛን ኢካ ፅሒፍካያ። ትግርኛ ናይ ዲኻ ቋንቋ እዩ ፀገም የብልካን። ኣምሓርኛ ማለት ኣነ ከም ዝርዳእኒ ሓደ ስነ ፅሑፍ ክፅሕፍ ንከለካ ግጥሚ ይኹን ወላ ዝኾነ ይኹን ስነ ፅሑፍ ክትንግፍ ንከለካ እቲ ቋንቋ ብዕምቆት እንተፈሊጥካያ ጥራሕካ ክትፅሕፈሉ ትኽእል። ከመይ ነይሩ ንዓኻ ብድሆ ብቋንቋ ኣምሓርኛ ናይ ደርፊ ግጥሚ ክትፅሕፍ ማለት እዩ? እዋ ዝገርመካ ዛኪ እዚኣ ብትግርኛ ክፅሕፍ ዝፈልጡኒ ሰባት ኣብኡሲ ኣምሓርኛ ግጥሚ ክፅሕፈሎም ዝሓቱኒ ከማ ነይሮም እዮም። ግን ቅድሚ ሕጂ ቅድሚ እዩ ምሻለካ ዋ እቲ ኣምሓርኛ ከብደኒ ንዓይንታይ ኢለ ክፅሕፍ ኣምሓርኛ ክንዛረበሉ ከማ እዳከበደና ገለ ይብ ኣነ ዳሓስኩ ነይር ኣምሓርኛ ኣቸዋልቲ ዓዲ ካብቶም ይዕርክተ እዮም ሳይ ዝነበሩ ኣብ በዓል ምሕሬ በዓል ፍኣድ ዝሓስኩ ኣምሓርኛ ስታነ ተርጓማይ ነይረ ክባሃል ይካል ብኣምሓርኛ። ግን ኣብ ስነ ፅሑፍ ክተምጥቶ ከለካ ግን ከቢድ እዩ ማለት ኣሎ ከይተባላሸው ገለ ትፈሪሕ ኢካ። ኣብዚ ጉዳይ እዚ ግን እቲ ሜሴጅ ክሓልፍ ኣለዎ ኢለ ስለዝሓሰብኩ እዛ ሓሳብ እዚኣ ኣይድያ ምስ ሓሰብኩዋ ኣብ ካልእቲ መዓልቲ ግጥሚ ወዲአ ነቲ ናብ ምሕዛብ ሰዲድያ እንደገና ድሓርቲ ዘያማይ ከዓ ምስ ራኣይ ከዓ ዜማ ይሓደ ኣብ ሓንቲ መዓልቲ ሰሪሕ ቦታ ዜማ ማለት ዝረክትወሉ ሕጂ እንታይ ክብለካ ደልየ እቲ መልእኽቲ ብኣምሓርኛ ከነሕልፎ ኣለና እቲ ስምዒት ናይቲ ህዝቡ ይርኦ ስለዝነበርኩ ዝተፈላለቀ ጉራጉራ ስምዒታት ይርኢ ስለዝነበርኩ እቲ ሕብረተሰብ ናይ ኢትዮጵያ ብኣምሓርኛ እንኮላይ ክህልዎ ኣለዎ ኢለ ስለዝሓሰብኩ እቲ ኣምሓርኛ መልእኽቲ ክሕልፍ ኣለኒ ኢለ ስለዝሓሰብኩ እየነዚ ወላት ዘያማይ እውን ግሪሙ ወይ ምሻለካ ኣምሓርኛ ግጥሚ ሰሪሐ ስርኢኒ ስለዘይፈልጥ እንታይ ኢላ እዚ ጉዳይ ምሻለካ ሕጂ ግን ካብ ነቲ መልእኽቲ ክሕልፎ ኣለኒ ካብ ዝብል ተበግሶ ፅሒፍ እዮ። ሕማቅ ኣይፅሓፍክዎን ፅቡቅ እቲ ኣምሓርኛ ግጥሚ ግን ዋላ ኣነ ንባዕለይቲ ዳሓርስ ክሰምዖ ከለኹ ብደርፊ ተቐባልነት ሕጂ ኣብ ከምዚ ደረጃ በፂሑ ክሪኦ ከለኹስ ከመይ ኢሉ መፂለ እቲ ኣምሓርኛ እውን ይገርመኒ። ግን ኣምሓርኛ ፅቡቅ የድረዳ ፅቡቅ ዛረብ እየ ናብ ስነ ፅሑፍ ክቕይሮ ከለኹ ሕጂ ኣይድያት ኮንሰፕት ሞ ክሕዞ ፈቲነ ድሓር ብኣምሓርኛ ሓንዳሓንዲ ኮነ ቃላት ተጠቂምኒ ክስፍሮ ፈቲነ ማለት እዩ። ምናልባት ካብቲ ድሌት ናብቲ ህዝቢ መልእኽቲ ክትሓልፍ ናይ ምድላይ ተበጊሱ ክኸውን ይኽእል ማለት እዩ። ግን
ድሕሪኡን ቀፂለ እየ ከምዚ ናይ ካልኦት ኣማሓርኛ ትሕዝቶ ዘለዎም ግጥምታት እውን ድሕሪኡ ከምዚ ናይ ምሕሬ ተመሳሳሊ ስራሓና ዝበሉኒ ደረፍቲ ኣለው ዝስራሓሉ ደርፍታቶም ኣማሓርኛ ዝተሓወሶ ነቲ ሕብረተሰብ ናብኡ ዘተኮረን ኣብ ኤርትራ ዘተኮረን በል ከምኡ ተመሳሳሊ ኣማሓርኛን ትግርኛን ዋላ ናይ ፍቅሪ ኣማሓርኛ እውን ዝተሓትን ኣለው ግን እቲ ግዜኡ ካልእ ጉዳይና ስለ ዘለና እዚታ ይኹለ ካልእሌሲ ኣማሓርኛ ስሓቅካ ኢኻ ክከብደኒ ግቦ ኢና ዓይ ዋላ ዓመታት ይግበር ኣኡ እምበር ከማኡ ዝተወልደ ኮንካን ብስነ ፅሑፍ ክትገጥሞ ከለካ ነቲ ቋንቋ ክብድ ይብል ግን ካብ ድሌት ተበገሰ ክኸውን ይኽእል እዩ መልእኽቲ ክሓልፈለይ ስለዝደለኩ ጥራሕ ማለት እዩ በቲ ቋንቋ ክገጥም ብሂገድ ኣይኮነስ ግን ቲ መልእኽቲ ክሓልፈለይ ደልየ ስለዝነበርኩ ይኸውን ይኽእል ይብል ቁሩብ ከስግኣት ወይ ዝኾነ ኣብ ሓንጎልካ ዝመላለስ ነገራት ኣይነበረን ኣብዚ እዋን እዚ ብፍላይ ኣብዚ እዋን እዚ ቋንቋ ኣምሓርኛ ተጠቂምካ ሓደ ስራሕ ክትሰርሕ እቲ ህዝቢ ይቕበሎ ዶ ይኸውን እቲ መልእኽቲ ሲ ኣፍኮርስ ነቶም ኢትዮጵያውያን እውን ክሰምዕዎ ስለ ዘለዎም ንዕኦም ውን ስለ ዝምልከት ብክልቲኡ ቋንቋ ጌርካ ኣለካ ግን እቲ ሰብ ብጌጋ ከይርድኦ ዝብል ስክፍታ ነርካ ዶ ኣይነበረንን ምክንያቱ ምክንያታዊ እዩ እዚ ሕጂ ንምንተ ናይ ካልእ ማሕበራዊ ጉዳያት ገደመለ ጌርካ ተትኸውን ከምቲ ቅድሚ ሕጂ ንብዙሓት ኣርቲስት ብዙሕ ኦዲየንስ ኮምፕሌን ዝገበረ ከምኡ ከይከውን ገለ ትብል ትኽእል ኢኻ ግን እዚ ምክንያታዊ እዩ በቃ ንመን ይብለኹም ዘለኹ እዛ ስዋይ ኮ ዝኾነ ኮምፕሌን ደየለ ኣብዛ ደርፊ ብኣንፃር ፅቡቅ ተቐባልነት ዝረኣና ኮ እቲ ታይሚንግ ምንባብ እዩ እኳ ሕጂ ገለገለ ስነ ጥበበኛታት ግዜ ደየንብቡ ኣለዉ ኣበይ ፍኖት ደርፊ ኣበይ ይስራሕ ኣበየናይ ሰዓት ኣበየናይ ግዜ ኣይተንብብን ሓደ ደራፋይ ዋላ ኣብ ስቴጅ ግዜ ከንብብ ዘለዎ ስቴጅ ዋላ ኣብ ስቴጅ ወፂስ ኦዲየንስ ከንብብ ኣለዎ ሓደ ስነ ጥበበኛ ኦዲየንስ ተዘይተንብብ ተኾንካ ኢልካ ንስለ ምድራፍ ትደርፍ ወይ ንስለ ምግጣም ትገጥም ትኾንካ ሓንቲ ፋይዳ ይብሉን ዋላ ሓያል ስነ ጥበበኛ ኹን ሕጂ እቲ ታይሚንግ ድሕር ተንብቦ ኮንካ ኣብዛ ሰዓት እዚኣ ሕጂ ሲ ንኢትዮጵያውያን ድሕር ግደፉና ተደይልካ እዮም ንኢትዮጵያውያን ድሕር ኣደይ እንዳነብዐት ከላ ንስኹም ቀይሕ ባሕሪ ከይድኩም ክትዘናግዑ ሓወይ ኣብ ፍቆዶ ጎዳጉዶ ከሎ ንስኹም ዳንኬራ ተራእይኩም ደይበልካዮም ኣብ ሰዓት ዝስማዓስሞ ክትብሎም ይኸእል ሕጂ እቲ ግዜ እዩ ግዜ ብዛ ሰዓት እዚኣ ከማ ዓይነት ትሕዝቶ ዘለዋ ደርፊ ንክትስራሕ ወይ ግጥም ንክትፅሓፍ ግዜኣ ስለ ዝኾነ ዝኾነ ይኹን ኮምፕሌን ክህሉ ከምዘይክእል ኦልሬዲ ተረዲእኒ ነይሩ ቀዲምዋን እዎ እታ ግጥሚ ክፅሕፋ ንከለካ ኣበይ ነርካ ኣብ ኢትዮጵያ ውሽጢ ኢኻ ነርካ ኣብ ኣዲስ ኣበባ ኮይነ ወዲ እያ እታ ግጥሚ ኣብ ኮይነ ወዲ እያ እንደገና ዜማ ኣብ ተወዲ እያ ተሰርሐ እታ ሙዚቃ ትስራሕ ነራ ማለት ሕጂ እቲ ካሚንግሱን ቅድሚ ምዝርብሑ ኣነ ክወፅእ ነርኒ ማለት እዩ ወይ መጀመርያ እቲ ክረዲት ዋላ ክወፅእ ኢና ደሊና ነርና ምክንያቱ ኣብ ከይተናኸሉና ፀወኢልካ ሸለም ገለብ ስለንብሉ ነበርና በቲ ናይ ቅድሚ ሕጂ ስራሕትና እውን ተወሳኺ ከይከውን መክኔታ ከይኮኖም ዋላ እቲ ክረዲት ክወፅእ ገለ ኢና ንበሃል ነርና ትሽመይ ዋላ ንሓራይ ግን ትመምንፀ ምስኣኸለ ቁሩብ ተፀበይ እሞ ምስ ወፃኹ ክትዝርጋሕ ኢልና ኣነ ዕለት 31 ምሸት ሮማእቴ ዕለት ሓደ ዕለት ክልተ ከዓታ ካሚንሱን ተፈንያ ማለት እዩ ብራ ኮይነ የወደየ ኩሉ ኣነ ከዓ ኣጋጣሚ ኣብ ኢትዮጵያ ገሸ ስለ ዝነበርኩ ከምቲ ዝበልካየ ታይሚንግ ኣገዳሲ ስለ ዝኾነ ክዝርጋሕ እውን ስለ ዘለዋ ኣብ ውሽጢ ኢትዮጵያ ከለኩ ታደርፊ እውን ተዘርጊሐ ማለት እዩ ኩሉና በብመገድና ሪስክ ዝወሰድናላ ስራሕ ብምኳኑ እወ ፍልይቲ ኮይና ትስምዓኒ ምሕረትኣ እውን ኣክሰንት ብዘይብሉ ልክዕ ከምቶም ኢትዮጵያውያን ገይሩ እዩ ደሪፍዎ ነቲ ኣምሓርኛ ብጣዕሚ ፅቡቅ እዩ ነይሩ እቲ ስራሕ እቲ ግጥሚ ፅቡቅ እዩ ዜማ እውን ፅቡቅ እዩ ተደሪሱ ድምፂ እውን ምሕረት ኣብ ፅቡቅ እዩ ኣትዩ ማለት እዩ ስለዚ ሰብ እውን ብጣዕሚ ፈትዋ ከባቢ 30,000 ናይ ፍትወት ምልክት ጠዊቁሎ ኣብ መስትያት ቤትና ብዙሕ ርእቶታት ክሳብ 4,000 ልዕሊ እዩ ዝበፅሕ ርእቶታት እውን ፈሲሱ እዩ ልዕሊ 1,000,000 ግዜ ከዓ ተራእዩ ኣሎ ማለት እዩ ስለዚ ዕዉት ስራሕ እዩ ነይሩ ማለት እዩ ናብቲ መጀመርያ ተናኺፍናዮ ዝነበርና ፖለቲካዊ ኩነታት ኢትዮጵያን ኢትዮጵያውያንን ክንምለስ ኣብዚ ሕጂ እዋን እቶም ቅድሚ 9/11 ዋርሕ ብዙሕ እዛና ኣፅሚሞምና ዝነበሩ ዶክተር ኣብይ ካብ ሰማይ ዝወረደ ካብ ማና ዝተዋህበና ጻድቕ ነዚ ዞባ እዚ ናብ ሰላም ዝመልስ ብዙሕ ነገር ተባሂሉሉ መቸም ኣብ ሰዓት እዚ ግን ብዙሕ ነገራት ይርአ ኣሎ ብዙሕ ተቃውሞታት ከዓ ይመፅእ ኣሎ
ቀልጢፉ ዝተሰብረ ኮይኑ ይስማዓካ እሞ ከምቲ ግደፉ ዝበልካዮም ግን እቲ ብጭቕታታት ክሳብ ሕጂ ኣሎ። ንኣብነት እቲ ናይ ሰማያዊ ፓርቲ ኣቦ ወንበር ዝነበረ ሕጂ ሓድሽ ፓርቲ መስሪቱ ዝንቀሳቐስ ዘሎ ብዙሕ ኢንተርቪውን ዝገብር ዘሎ ለንቅነ ኣብ ኤልቲቪ ቀሪቡ ነይሩ፣ ከምኡ ውን ኣብ ዝተፈላለየ ሚድያታት ቀሪቡ ኣሎ። ብዙሕ ግዜ እንታይ እዩ ዝደጋግም ኤርትራ ናይ ኢትዮጵያ ምዃና ወላቲ ናቶም ናይ ፓርቲ ኣርማ ኸማን ኤርትራን ኢትዮጵያን ብሓደ ዝሓወሰ ካርታ እዩ ዘሎ። ተቃውሞ ንዶክተር ኣብይ ምምፃእን ኤርትራ ኣካልና እያ ዝብል ኣተሓሳስባ ኣብ ኢትዮጵያ ምንጋሱን ንዓነ ከመይ የስጋኣና ይፀልወና ንመፀአ ማለት እዩ እወ ዛካሓ ወይ ሕጂ እዚ ዓብዪ ኣርእስቲ እዚ ዋላ ንፖለቲከኛታት ክንገድፎ ከይግባአና እንተኾነ ግን ብዓቅምና በታ ዘላትን ዓቅሚ እዚ ጉዳይ ብዛዕባ ኤርትራ ዳሓስብ ሰብ ተኮይኑ ሲ ነዚ ከንብብ ዘይክእል ድማ የለን ኣብ ሰዓት እዚ ስነጥበበኛ ይኹን ተራሰብ ይኹን ወቴቨር። ግን እንታይ እዩ ሕጂ በቲ ኮይኑ በቲ እቲ ልኡላውነት ናይ ኤርትራ ተደፊሩ ኣሎ ማለት እዩ። እዚኦም እንታይ ድ ይመስለካ እዚኦም ሰማያዊ ፓርቲ ወኪል ናቶም ኢንተርቪዋት ካምፔን ትገብር ዘሎ ሕጂ ንሕርኢካ ይኹንካ እንታይ ኣንቢቢ እዩ ካብ ምንታይ ተበጊሲ እዩ ነዚ ዓይነት ኣይዲኦሎጂ ዘሰጉም ዘሎ? እቲ ህዝቢ ኢትዮጵያ መብዛሕትኡ ኤርትራ ኣካል ናይ ኢትዮጵያ ኮይና ክትቅፅል ዘለዎ ድሌት ኣብ ግምት ብምእታዊ እዩ ማለት እዩ። ሕጂ ልኡላውነት ናይ ሓደ ሃገር ምድፋር ካልእ ጉዳይ ይነራኦም ብን ግን ከሰጉሙ ወይፍትን ኣለው ምስ ወያነ ተማሻጢሮም ዝገንፀልዎ ሃገር እያ እምበር ህዝቢ ብድሌቱ ብምርጫ ዝገበሮ ነገር የለን። ብሓይሊ ብረት እዩ ወያነ ናብ ስልጣን ብሓይሊ ብረት ይመፅኡ፣ ህዝባዊ ግንባር ካ ናብ ስልጣን ብሓይሊ ብረት ይመፅኡ። ስለዚ ህዝቢ ኤርትራስ ምርጩ ይነበረን ካብ ኢትዮጵያ ክግንፀል እዮም ዝብሉ ዘለዉ ሕጂ ማለት እዩ። እዋ ንሱ ነየናይ ምዝምዝ ኣለዎ መሲልካ ሕጂ ነቲ ኣብ ኤርትራ ምርጫ ተካይዱ ዘይፈልጥ ምዃኑ ናይ ሰልፊ ብዙሕነት ኣብ ኤርትራ ዘየለ ምዃኑ ዲሞክራሲያዊ መስርሕ ቤት ኣብ ኤርትራ ዘየለ ከም ምዃኑ ነቲ ዓፈናሱ ንምንታይ ናብ ረብሕኦም ይቅይርዎ ኣለው ህዝቢ ኤርትራ ብዘይድልዩ ካብ ኢትዮጵያ ተገንፂሉ ከም ዘሎ ተጨውዩ ከም ዘሎ ሓደ ክፋል ምሻለካ ሓደ ክፋል ናይ ሓንቲ ሃገር ሲ ተጨውዩና ኣሎ ሞኒ ኤርትራስ ኣካል ናይ ኢትዮጵያ እያ ሓደ በቲ ሓደ ማለት እዩ። እዚ ነዚ ዝድግፍ ማልያ የብሉ ሕብረተሰብ ኣሎ ኤርትራ ማለት ኣብ ኢትዮጵያ ማለት ማልያ የብሉ ሕብረተሰብ ነዚ ኣይዲዮሎጂ ዝፈለው ዝገብር ብዙ ሕብረተሰብ ኣሎ ነዚ ብግምት እትዩ ጭራሽ ነቲ ካርታ ከይተረፈ ባዕላቶም ሰኒዖም ይገብርዎ ኣለዉ ማለት እዩ። እዚ ካብ ሓደ ፓርቲ ሰዓብቲ ንምክሳብ ተባሂሉ ዝግበር ዘሎ ኣይድያ እዩ ማለት እዩ። እዚ ናቶም ኣይዲዮሎጂ እዩ ክስዕቦም ዝደሊ ሰብ ክስዕቦም መታን ኢሎም ዝገበርዎ ክሳብ ዝኮነ ነዚኦም ካብ ልኡላውነት ናይ ኤርትራ ብደም ዝመፀ ምኳኑ ህዝቢ ኤርትራ ክሳብ መወዳእታ ክስየፈሉ ምኳኑ ብዝተፈላለየ መንገዲ ካብ ምንጋሮም ሓሊፍካ ትገብሮም ነገር የለ። ምክንያቱ ኣብ ዓዶም ዘሎ መሰል ናይ ምጥርናፍ ናይ ምእካብ ናይ ምውዳብ መሰል ተጠቂሞም ነቲ ዲሞክራሲያዊ መሰል ተጠቂሞም እዮም ዝገብርዎ ዘለዉ ነዚ ማለት እዩ። እዋ ሕጂ ንዓና ኣብ ደንበ ተቃውሞ ንዘለና ሰባት ናብ ኢትዮጵያ ብምጋሽና ኣብኡ መፅሕፈት ከፊትና ኣንፃር ህግደፍ ምቅላስና ብዙሕ ግዜ ብምንታይ እዮም ዝኸሱና ነይሮም? ብትሕቲ ሃገራውነት ናብ ኢትዮጵያ ኢትዮጵያውያን ክንከውን ድሌት ዘለና ናይ ኣንድነት ወይ ናይ ሓድነት ፖለቲካ ከም ንኽተል ብዙሕ ሕሜታታት እዩ ነይሩ። ዋላ ነቲ ህዝቢ ነቲ ደጋፊ ህግደፍ እውን ብከምኡ እዮም ዘእምንዎ ነይሮም። ተቃዋሚ ማለት ሸያጢ ዓዱ ማለት ተቃዋሚ ማለት ኢትዮጵያዊ ክኸውን ዝደሊ ናይ ኤርትራ ነፃነት ዘይኣምን ናይ ኤርትራ ልኡላውነት ዘይቅበል ጉዳይ ዶብ ዘይግድሾ ከምዚ እዩ ዝኸይድ ነይሩ ነዊሕ ዓመታት ማለት እዩ። ሕጂ ግን እቲ ንሕና ጌርኩሞ ተባሂልና ንክሰሰሉ ዝነበርናስ ብዝተዓፃፀፈ ህግደፍ ክገብሮ ምስ ረኣዩ ብዙሓት ደገፍቲ ወላ ብዙሓት ኤርትራውያን ካብቲ ስርዓት ተነፂሎም ኣለው። ስለዚ እዚ ጉዳይ እዚ ንዓና ኣብ መወዳእትኡ ኣርቢሕና ዶ ወላ ብከመይ ትሪኦ?
وبساعات زي جطر يا خلاها بحفش انه اذا لا يفتح دبهال وين التقاوم زبهال زربح سيتويشن كله يخيل يبيلنا عن حاسم خلينا قل ابز انت هكجلس دلي مدلو خمسي لك ذاك حوي سبك اخذن زوز اللو مالتي حجنا عم نفسي تقاوم تير تراس مجمرة في السودان يمنيرو ما بيتي باينا ورو حتي رأب النت مالت مجمرة في السودان يمنيرو سلم دايما في السودان زلو لو تي براكتيكال ختم صنت هون كا بجيوغراف مسحجر كا ذكر عرب عند اختمرت عندك مالت زي جيوغرافيا وقديت هذا متصور أمبر مرجعنا هي حجرات وهي ناي تي بيان كن كون ديت سلز نبرنا وهي عندنا تاو يان كن كون ديت سلز نبرنا يكون زخر دوز اللو سب مجمرة تقاوم تير تراس في السودان يمنيرو السودان يرتران باس خلو مالتي هاي السودان يرتران هندبت مستعرقه منقصت السودان هكذا في حليف مسحبهم بمولهم هديمهم من إثيوبيا هدما يكون بهدما يباتي من إثيوبيا تتحزن له تشوي إذا هادو مخالو مكاين كي ترسم حتى لان دكروزرات يبو من يرمان قصت السودان بل يمس مكاينهم من السودان زازو من إثيوبيا دا تقولو مكاين ناي السودان حيزم سي بتان ناي السودان مكاين غيرهم هديمهم من إثيوبيا دا تقولو مخنياتو يحليف شل زهابهم بعد مريتهم مزنبورو مخنيات من السودان قن بجيوغرافي مسير ترا يرخب شل زهابري أبي تبي أخاف طعام تود بعد ولا أيدم ولا أيدم عدامبر نريد أملوز نبر مخنيات نريد نالوز نبرنا مخنيات بالجغرافيا مسياق مسحجرنا سلنا الرحابي نتعدد النصوص اللي خسرنا أيه زغل شجر ما تيرد الله الجماعة دي أنا في زوجك أبتدي لما بحافظ شغل مخنيات تانك تحت بزح شل زخنا مع دي أبي تبي أخاف نبر طعام تود بعد نجز أرسم شجرات كم زر له خينو بين كم تزقب بقى لو تنخيم سو زعقت هذا حنا خاله خاله معت معت مخنياتها تكمل له خيله جن إذا أماراتي تشعر خي من هذا نبرنا بالجغرافي مس إرترافيت نفيد الرهبنا بوتا خينا نايم قوام عدل شعر خي من هذا نبرنا حجة نرهون يرنا أبز ساعة زي أبز حجة بسيل وزن لساعة كل إرترا وتسيل وزن لساعة حجة تزهون يروز جزيزي تجزي نشو كم يتقام بخونا ما نمسبره يرهون مالك زهول الأبمل علم دلو أب حدا ما عندنا سيد الحجي سلاح الرهود ولا الإيرتراوي جغرافيا ودخنا بجغرافي ذكرار ويز الرخب مش هاجرنا غربيت هاجر كم عند بوليتيكال إنترست دلوا بوتا ويدجن بوتا خطه بتتهلو نيرا حجي بساعات زيت أطول من سبعين معلون إذا بردي إذا لنا حجي زي تقدم خسرنا يو حجي بساعات زي نمن تاينا نحنا هم نمرز نيرناسي حجز خوينهم كريوه خلوص ملس اللو حجز خلو عبد مولا يوروبا عب سرائيل زلو ملسي عبد خاط زلل هزبو خد حنز دل حقرو خد حنز دل اللو بيين اطو بيين خاط حجز ملسي نبي خيط مهنياتو بجيوغرافي تلابو لنا حقر تحجز لنا قرب تزخونة لو تخنا مصر تحجز لنا قرب تزخونة حقر سلزي اللام حجي السعيات تنسان نازنبرت ناب إتيبيا كما قال سبايت امريتنا انقصاصو لزنبرنا وي ودباتنا انقصاصو لزنبرا اماراتي نسع يعني راه كن شقي تطقمنا له حليفو تعدل اي تطقمنا له بزتفر عليه مخنياتات ما دي سلازي كم ما قال سبايتا تطقيمكا نلولاونت هاجر ايرترا بغمت اتيخان هاجر كان زبخان مدحان سنبر صبوتا رامبر قال اندهر قال انت لا هو ينسي نابنت هجر ايو مع طقمت له او ادس كيلو من له سوق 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 الى نزلوا مع طقمت له صار فلتيخا اي نو حجي بزعبه زي ال سي وانا حنت تزربه نغير يلا وانا حنت تزربه نغير يلا اب ايرتراز نبر تقاومتنا ايتيوبيا بيالو اوفيشالي اكلات منغست غيرهم رخيبهم نغوشيت غيرهم امتيهم سلامهم منجد نعنا عندهم تقالسو عندهم مسيخهم سلامهم منجد يلهم مسيهم اب ايرتراز نبر لك عندهم هنا يم بار اتكلهم نيرهم نتكلبلهم نيرهم اب ايتيوبيا زلو تقاومتها تايتو هيلو وانا حنت مهنياتو كم تقاومتي سلا داي فلطو بسياس مالك منقسي في بيقل فلطومي بجيت سلا علو منيري مني عامتات فلطومي قنو لحن تتبع هلم برا بساعد زلا تقاومتي ارتراكو بساعد زي سلا لنا هزبوم تتقابغت ان هزبي ارتراخوني قبوم نيراكوم نرجع خصون حنا يدبي باني رجع تمطان كتاب مزوح سلا زغونا او اتينا خمزة رب يدلنقل خالق زيان اكدفوسو نيتيبيا مريسنا لوزنا برنا مخنيات قن عندنا تاويان وهي كان حاضر وهي كان إعلامة إثيوبيا إنها مهان بهاج سلسلة نبرة اللي يكونس بجغرافيا سلسلة غربنا سنبرو كم زحجي جغرافيا وأكما متأزمة شئت حجز لنا هاجر ندل زلنا مسيين نازل لنا نقول هز معبل هز معبل هز بزي ومسيين زلوا كومور خيمنا نيرنات وانتي جنات تطلع منا لتعد مستفر علينا حياته
ፅቡቅ ናብታ ደርፊ ክንምለስ ኣብቲ ዳርጋ መወዳእተና እዛ ደርፊ ክስራሕ ብመን እያ ተበግሶ ተገይርላ መጀመርያ መን እዩ ኣበጊስዋ ዓለ ሓዲኻ ፅሒፍካ ንደረፍትን ዘየምትን ሂብካያ ወላ ብመን እያ መፅያታ ታስራሕ እዎ ኣነ እንዲ ኣብ ኣዲስ ኣበባ ነይረ ስምዒት ናይቲ ህዝቢ ርኦ ስለ ዝነበርኩ ብዙሕ ዘይዋሓጠልካ ብዙሕ ነገራት ሰምዕካ ስለነበርና እቲ ሓሳብ ኣነ የበጊሰ ዮ ከማንቲ ሓሳብና ዝነበረ ብግሩፕ ኤርትራውያን ኣርቲስት ብሓባር ክደርፍዋ ገለ እዩ ነይሩ ግን ድሕር ተረእኻዮት ሰብ ነናትውራይ ኣለዎ ገለ ድሓር ከምዚ ሜሪ ኮሚትድ ኣይኮነ ልካን እዩ ትሰብ ከድንጉይና እዮም ታ ታይሚንግ ከይተሓልፈና ድምፂ ከብለቱ ክሳብ ንሰኣል ገለ መለ እንድሕር በዚሒ ሰብሲ ተባሂሉ እዩ በር ከምኡ ነርቲ ሓሳብ ሓሳብቲ ካብቲ ሕብረተሰብ እየ ተበጊሰ ኣነ ማለት እዩ ካብቲ ኢትዮጵያ ዘሎ ሕብረት ናይቲ ሕብረተሰብ ኣጠማምታ ኣብ ልዕሊ ኤርትራ ኤርትራውነትን ዘለዎ ኣጠማምታ ካብኡ ተበጊሰ ፅሒፍ እያ ሽዑ ናብ መሐሰዲ እዚኣ ፈትዋ ንስ እውን ተወሳኺ ከምዚ ወስኸላ ክዝውስኽለ ተባሂልና ድሓር ተወዲኣ ናብ ዚ ኣማይ ከይዳ ተሰሪሓ ማለት እዩ እዋ ንስኻ ኣብ ኣሰና ትነጥፍ ስለ ዘለኻ ኣብ ብመንገዲ ሳተላይት ቴሌቭዥን ኣሰና እውን ብዙሕ ግዜ እታ ደርፊ ክትዝርጋሕን ከላ ኣብ ኢትዮጵያ ኮይነውን ኣነ ባዕለ ይርእየ ኣለኹ ስለዚ ኣብ ውሽጥን ኣብ ደገን ዘሎ ህዝብናስ በታ ደርፍስ ገይረስ መልእኽተይ ኣመሓላሊፈ እየ ዝብል እምነት ኣለካ ማለት እዩ እወ ስፔሻሊ ወይ ብፍላይ እዚ ኣብ ደገ ዘሎ ኤርትራዊ ናቱ ጉዳዩ ኮይኑዎ እዩ ምሳለካ ኣብ ውሽጡ ዝነበረ ሕማም በታ ደርፊ ስለዝገለፅናዮ እዩ ብጣዕሚ ብፍሉይ ነታ ደርፊ ፅቡቅ ተቐባልነት ረኪባ ዘላ እቲ ኣብ ውሽጢ ዋላ በዓል ትግራይ እያ ትስማዕ እዛ ደርፊ ዝገርመካ ምክንያቱ ኦብስሊ ህዝቢ ትግራይ ትልእላውነት ናይ ኤርትራ ስለዝኽብር ድሓር ቀጥታ ነቶም ኣምሓሩ ተሃርሞም ዘለካ ገይርዎም እውን ስለዝወስድዎ ብሓፈሻ ነቲ ንሕና ነቲ ኢትዮጵያዊ ኮይኑ ግን ዝተፈላለየ ብሄረሰብ ልላውነት ናይ ኤርትራ ዘይኣምን ወይ ዝግበር ዘሎ ዳንኬራ ቅኑዕ እዩ ዝብል ማለት ንዕው ኢና ንሕና ክነረድእ ፈቲና ሕጂ ብዙሕ ተቐባልነት እዩ ዘለዋላ ኣብ ኢትዮጵያ ዝባዕሉ ማለት እዩ ፅቡቅ እያ ተቐባልነት ረኪባ ዘላ እቲ ኤርትራዊ ብሓፈሽኡ ግን ኣብ ውሽጢ ዘሎ ስምዒቱ ወይ ሕማሙ ስለዝኮነ ከዓ ብጣዕሚ ከም ዋንነት ርእዩ ካ ነዛ ደርፊ ዋላብዚ ናይ ኣክል መደብ ናይ ኣክል ቪድዮታት ክስራሕ ከሎ ከም ባክራውንድ ብዙሕ ሰብ ዝጥቀመላ ከም ዋንነት ወይ ድማ በቃ ኣብ ውሽጢ ዘሎ ስምዒት ክትገልፅ ዝበቕዐት ደርፊ ገይሩ ስለዝወሰዳ ኣነስ ብዝከኣለኒስ ስምዒት ናይቲ ሰብ ስረኪበ ወይ ድማ ገሊፀ ነቲ ኩነታት በታ ዘላትና ዓቕሚ ኢለ ይሓስብ ካብኡን ላዕሊ ክንገብር ግባኣና ነይሩ ግን ብሕጂ እውን ብሓንሳብ ኣለና ኣብዚኣ ግን እንታይ ክውስኽ ዘለየ መሲሊካ ዘካርያስ እዚኣ ደርፊ እዚኣ እቲ ቪድዮ ክሊፕ ተሓሲቡ ዝነበረ ማለት እዩ ቪድዮ ክሊፕ ናታ ተሓሲቡ ዝነበረ ብጣዕሚ ሴርየስ ዝኮነ ድራማቲክ ፓርቲ ነይሩ ብጣዕሚ ኣብዩ ኣብ ኢትዮጵያ ኮይና ንክሰርሑ ይክእልን ኮይነ ኣብ ትግራይ ኮይነ ክሰርሑ ሓሲበ ፈቲነ ክኾነለይ ኣይከኣልን ዝተፈላለየ ምክንያታት ኣብ መንገዲ መፅኣነ ሽዑ በቃ እቲ ግዜ ከይተሓልፍታ ደርፊ በዚ ዝተፈነወት ሊፕሲንግ ጥራሕ ዝተወሰኑ ቪድዮ ባክግራውንድ ጌርካ ብሊፕሲንግ ናይ ደራፋይ ጥራሕ ክትፍኖ ከም ዘለዋ ተገይሩ እምበር ነገረ መንገዱ እቲ ሰብ ክፈልጦ መታን ሴርየስ ዝኮነ ድራማቲክ ፓርቲ ንሓሲብና ነርና ማለት ናይ እሱር ቤት እቲ ኣሕዋትና ዘሕልፍዎ ዘለዉ መከራት ቀደም ዘሕለፍናዮ ዝከፈልናዮ ዋጋ ዘርኢ ሕጂ ዝገብርዎ ዘለዉ ዳንኬራ ንኣዴታትና ዝስምዐን ኣዴታትና ዘለዎ ኩሉ ኩነታት ናይ ሓዘን ኩሉ እቲ ህዝብና ዘሕልፎ ዘሎ መከራ ንሶም ዝገብርዎ ዘለዉ ዳንኬራን ዘርኢ ምስ ናይ ቀደም ናይ ልላውነትና ወይ ናፅነትና ናይ ምምፃእ ዝተኸፍለ ዋጋ ዘርኢ ሕጂ ዘሎ ኩነታት ናይ ህዝቢ ኤርትራ ናይ መንስያት ኤርትራ ዘርኢ ሲርየስ ዝኮነ ድራማቲክ ፓርት ተፃሒፍላ ነይሩ ተፅሒፈላ ዝነበርኩ ግን እቲ ቦታ ብጣዕሚ ኣብዩ ኣብኡ ኮንካ ብቁልዕ ብካሜራኹም ዓይነት ድራማቲክ ትስእል ኣይትኽእልን ሕጂ ኣብ ኢትዮጵያ ሰዓት እዚ ኣብ ትግራይ እውን ከምኡ ሓሲበ ነረ ክኾነለይ ኣይከኣልን ምስትህሉ ኩነታት ናይ ብዝኮነ ከምኡ ኢና ሓሲብና ነርና ግን ብዘይ ከምኡ ብሊፕሲንግ ጥራሕ እውን ኣድሚዓ እያ እምበር እዚ ድራማቲክ ተሰሪሐ ዝኮንካ ካውን ላዕሊ ምኮነ ግን እዚ ኣብ ልብነብሲ ወከፍ ኤርትራዊ ኣሎ እዚ ኤርትራዊ ኮነን ሓሲብናዮ ነርና ክትባሃል ነቲ ሕብረተሰብ ናይ ኢትዮጵያ ግን ህዝቢ ኤርትራ እንታይ ይሕልፍ ኣሎ በቲ ቪድዮ ሪል ዝኮነ ቪድዮ ክነሕልፍ ሓሲብና ነርና እሱ ኣይኮነን ግን ከምዘላተውን ኣድሚዓ እያ ክብል ደሊ ንሱ ገምጋሜና እዩ
واه ጽቡቕ እዩ ኣድሚዓያ ኣነ እውን ዝኩረ የ ናይቲ ናይ ቪድዮ ክሊፕ ስራሕ ዝነበረ ተብተብ ምክንያቱ እቲ እዋን ከይሓልፍ ተባሂሉ ብተብተብ ተሰሪሑ እዩ በዚ ኮይኑ በቲ ግን ዕላምኡ ክሳብ ዝወቕዐ ምክንያት ዕዉት እንድሕር ኮይኑ ብዙሕ ተተሓሳስብ ኣይኮነን እሞ ምሕረት ኣብ ኣብ ብዙሕ ነገራት ትነጥፍ ኢኻ ናይ ቪድዮ ክሊፕ ዳይረክተር ኮንካ ትሰርሕ ኢኻ ግጥምታት ናይ ደርፊ ትፅሕፍ ኢኻ ዝንበብ ግጥምታት እውን ኣለካ ኣብ ሬድዮ ኣሰና ወይ ቴሌቭዥን ኣሰና እውን ከም ኣንባብ ዜና ኮንካ ትሰርሕ ኢኻ ስለዚ ንሎሚ ምናልባት እቲ ዝነበረና ግዜ ኣብዛ ደርፊ ጥራሕ ኣተኪርና ወይ ምስኡ ዝተተሓሓዘ ፖለቲካዊ ኩነታት ናይ ኣተሓሳስባ ናይ ኢትዮጵያውያን ክንደስስ ፈቲና ኢና ኣነ ብወገነይ እተን ኣዳለየን ዝነበርኩ ሕቶታት ወዲእ ኣለኹ ደጊመ ነዚ ቃለ መጠይቅ ወይ ድማ ነዚ ሕቶታት ክትምለስ ስለ ዝመፀኻ ካብ ልቢ የመስግነካ ካሊእ ግዜ ድማ ምስቲ ካልእ ስራሓትካ ብሰፊሑ ክንዕልል ግድን እዩ ስለዚ ብሽመይን ብስም መስትያት ቤትናን ይቐኒየለን ገንዘብካ እዛ ክሓወይመ ናይ መወዳእታ ለቦዋ ዕድል እንተይብካኒ ግን ለቦዋ ነርኒ ዕድል ትፍቀደ እንተኮይና ማለት እዩ ፍቀድ እዩ ለቦዋ ናብ ኣነ መጀመርያ ኣብዚ ናይ ሃገር ጉዳይ ብፍላይ ኣብዚ ናይ ቃልሲ ጉዳይ ኣመስጋንን ተመስጋንን ክህሉ ኣለዉ ኢለ ስለ ደኣምት ናይ ኩላትና ጉዳይ ስለዝኮነ ከም ንምስጋና የድልዮን እዩ ምሕርታ ሚካኤል ሕጂ ቅልጢፍ ነታ ስራሕ ተጓዩ ሰሪሕዋ ብወፃኢዳቱ እቲ ዘያማ የበረክትወሉን ከምኡ ቀልጢፍነታ ኣይድያ ደስ ስለዝበለቶ ብሓፈሽኡ እንትግጥም ደስ ስለዝበሎ ታሽሙ ሰሪሕ ዋታ ዜማ ዋላ ኢትዮጵያዊ ይኹን ግን ንሃብቲ ንሕና ንኣምነሉ ኣሚንነት ኣነ ዝኣመን ኩሉ ዝፅሓፍክዎ ግጥሚ ዜማ ክገብረለይ ኣርት ስለዝኮነ ገይርለይ እሱ እውን ንዑ ከመስግኖ ደለይ ኢትዮጵያዊ ስለዝኮነ ማለት እዩ እቶም ኤርትራውያን ግን ክንመሳገነሉ ዝግባአና ግዜ ኣይኮነን እንታይ ኢለቦዋይ ግን ኤርትራውያን ስነ ጥበበኛታት እዞም ኣብ ወፃኢ ኮይኖም ስቕታ መሪፆም ዘለዉ ኣለዉ ዝሳተፉ ከ ኣለዉ ዋላ ከም ዝሳተፉ ከምቲ ዝግባእ ዘይዝሳተፉ ኤርትራውያን ስነጥበኛታት ኣለዉ ማለት እዩ እዚ ዋጋ ይኽፍል እዩ እዞም ዋጋ ይኽፍል እዩ እዞም ኣብ ኢትዮጵያ ዝነበርና ስነጥበኛታት እቲ ነፍርዮ ዝነበርና ፍርያት ጥራይ ናይ ግጥምን ናይ ዜማን ናይ ነብስናን ድኻም ጥራሕ ኣይኮነን ኣይኮንና ንኽፍል ነርና ዋጋ ማለት እዩ ካብቲ ናይ ገዛ ክራይና እንዳጉደልና ኢና ፋይናንሻሊ ምክንያቱ ሓንቲ ደርፊ ክትሰርሕ እጂ በዓል ምሕረት ኣብምክኤል ክንደይ ደርፍታት ኣፍሬም ኣለዉ እዚ ናይ ቃልሲ ደርፍታት ካብ ማማት ሓመናላ ጀሚርካ ክንደይ ደርፍታት ኣፍሬም ኣለዉ እዚ ደርፍታት ዝብምሉ ኣብ ስቱድዮ እዩ ዝቀናበር እዞም ኣቀናበርቲ ከዓኒ ንሓደ ደርፊ ክንደይ ገንዘብ የክፍሉ ከዓ እቶም ስነ ጥበበኛታት ትፈልጥዎ ማለት እዩ ሕጂ ክንዲዚ ዋጋ እንዳተኸፍለ እዩ ዋላ ፋይናንሻሊ ካብ ዝረኸብካዮ ንካብ ድምፅካ እንዳንፅሓ ኢኻ ነብስካ ገዲፍካ እንዳኸፈልካ ኢኻ ኢና ፀኒሕና ብዚ ደረጃ እዚ ተበፂሑ ደሎ ማለት እዩ ተበፂሒ ክብለካስ እቲ ናይ ቃልስ ፍርያት ብዝተኽኣለ መጠን ክፈሪ ኣለዎ ወይ ክቃልሕ ኣለዎ ወይካ ስለተሓስብ ዘድሊ ዋጋ ተኸፍለሉ ማለት እዩ እቶም ካልኦት ስነ ጥበበኛታት ገሊኦም ክቃለሱ ደልዩ ወይ ድማ ስነ ጥበባዊ ስራሓት ከውፁ ይደልዩ እዮም ግን ፋይናንሻሊ ዋላ ከለዎም ከምዚ እንታይ ገደሰና ዓይነት ዝብሉ ክህልው ስለዝኽእሉ ኣብዚ ሰዓት እዚ እቲ ክግበር ዝከኣል ኩሉ ክገብርዎ ከም ዘለዎ እዚ ግዜ እዚ ናይ እቶ ሰዓታት ምኳኑ እዚ ታሪክ ዝስራሓሉ ግዜ እዩ ዘለናዮ ግዜ ማለት እዩ ነቶም ስነ ጥበበኛታት ገንዘቦምን ነብሶምን ክእለቶም ንወፍዮም ዝሰርሑ ዘለዉ ብጣዕሚ ክብሪ ይግብኦም እዩ ሓቂ ንምዝራብ ማለት እዩ ብጣዕሚ እንታይ ገደሰና ኢሎም ኣብ ናይ ካልእ ውልቃዊ ጉዳያቶም ክድህቡ ይኽእሉ ነይሮም እዮም ከም ሰቦም ማለት እዩ ከም ሰቦም ብቕዓት ኣለዎም ከም ሰቦም ኮንሰርት ክሰርሑ ይኽእሉ ፍቐዱ ቱር ክገብሩ ይኽእሉ ብቕዓት ኣለዎም ከም ሰቦም ግን ኣድህቦኦም ኣብቲ ናይ ቃልሲ ጉዳይ ገይሮም ነብሶምን ገንዘቦምን ክእለቶም ዝወፍዩ ዘለዉ ክብሪ ይግብኦም እዩ እቶም ስቕ ኢሎም ዘለዉ ከዓ ኣሰሮም ተኸቲሎም ህዝቢ ኣብ ምድሓን ኣብ ዝግበር ዘሎ ጉያ ጉያ እዚ መንእሰይ ኤርትራ ስነ ጥበበኛታት ናይ ምስማዕ ባህሪ ስለ ዘለዎ ስነ ጥበብ ናይ ምስትምቓር ባህሪ ስለ ዘለዎ ኣብ ጎን እቲ መንእሰይ ኮይኖም ነቲ መንእሰይ እንታይ ክገብር ከም ዘለዎ ማእዝን ክትሕዝዎ ስነ ጥበባዊ ስራሓቶም ንህዝቦም ኣብ ጎኖም ከም ዘሎ ከርእይዎ ሕጂቲ ወቅቲ ይፅውዖም ኣሎ ከዓምቀ የብሎምን ምክንያቱ ስነ ጥበብ ኤርትራ ኣብ ሰውራ ኤርትራ ተመክሮ ስለዝኮነ ስነ ጥበብ ኤርትራ ኣብ ምዕፋን ስርዓት ግደፍ ነዊሕ ኣፊን ወቕፀ ንሕነት ህዝቢ ስነ ጥበብ ኤርትራ ገለ ብገርሁ ገለ ብጉርሑ ዓብ ተራ ስለተፃወተ ሕጂ ከዓ ኣብ መድሓን ህዝብን ሃገርን ስነ ጥበበኛታት ዓብ ተራ ክፃወቱ ከም ዘለዎም ግዜኦምን ክእለቶምን ገንዘቦምን ወፍዮም ነዚ ህዝቢ ኣብ መድሓን ክጓዩ ከም ዘለዎም ለበዋ ኣለኒ ቀኒለይ መስትያት ቤትና ዛኪ ዝሃብኩም ንዕድል ብጣዕሚ እየ ደመስግን ቴንክዩ ቴንክዩ